ኮምደል ኮምደል እንኳዕ ተወለደ ቢኒ ሃምበል ንሕልሚ ዘቃል ጎምበል ሸበለ ቆጣሕ ሃዳይ ጎምበል ዝሽበረ ቢኒ ክብሪ ጎምበል ቆጣሕ ጎምበል ቢኒ ጎምበል ቆጣሕ ጎምበል ቢኒ። ስትሕሻ ስትሕሻ ተሓባቢ ተወጣሒ ኮረሻ ኮረሻ ኣቢኒ ጸባ ሰቴ ጸባ ሰቴ ጸባ ሰቴ ኣቢኒ ጸባ ሰቴ ጸባ ሰቴ ጸባ ሰቴ ሽደም ጎምበል ቋዕ ተወለደ ቢኒ ሃምበል ንሕልሚ ዘካደ ሽደም ጎምበል ቋዕ ተወለደ ቢኒ ሃምበል ንሕልሚ ዘካደ። ሕሻ ዝትሕሻ ተሓምባቢ ንኮረሻ ኣርውዩኒ ጸባ ሰቴ ኣርውዩኒ ጸባ ሰቴ። ናይ ብሓቂ ጸባ ስለ ደስተየና ብቢኒ ጥራይ ክንጅምር ከለና እዩ ደስታ ዝፈጥረልና ዘሎ ሎሚ። ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ጽቡቕ ክትኮኑ ናይ ወትሩ ትምኒትናን ባህግናን እዩ። ሎሚ እውን ከም ወትሩ ንኹሉ ዘድሊ ሓበሬታታት፣ መቸም ድሕሪ ዓወት፣ I don't know፣ ገሊኹም ከ ከይደቀስኩም ከም ዝሓደርኩም እውን ርእየ ኣለኹ። ንዑ እውን ሼር ክንገብር ኢና። ኣብ ኒስ ዝሓደሩ ኤርትራውያን ድቃስ ከም ዘይጠዓሙ እዩ ዝንገር ዘሎ። ንዑ እውን ሪፖርት ኣለና። ቢንያም፣ እንኳዕ ኣብዚ ኣብቅዓካ። ደጊምና ደጋጊምና መዓልታዊ ከምኡ ክንብለካ ኢና እንተኽኢልና። እንኳዕ ኣብዚ ኣብቅዓካ። ስድራ ቤቱ እንኳዕ ኣብዚ ኣብቅዓኩም። መላእ ህዝቢ ኤርትራ ድማ ዮሃና፣ እንኳዕ ኣብዚ ኣብቅዓና፣ እንኳዕ ነዚ ረኣየና እዩ ዝበሃል። ከምዚ ድማ ድግም ድግም ክኾነና ድማ ናይ ወትሩ ትምኒትና እዩ። ክኸውን ምዃኑ ድማ ምሉእ ምትእምማን ኣለና። በዚ ሕጂ ተኸፊቱ ዘሎ ኣፍ ደገ ናይ ሓደ ንነዊሕ ዓመታት ዘይከኣል ዝነበረ ዝመስል ዝነበረ ከም ዝከኣል ስለ ዝገበሮ፣ ድሕሪ ሕጂ ጽቡቕ ገይሩ ከም ዝከኣል ፕሩቭ ዝገብርዎ ካልኦት ጀነሬሽን ክመጹ እዮም። እዚ ጉዳይ እዚ ክንሪኦ ኢና። ሚድያ ብዛዕባ ቢንያም ዓወት ብዕምቆት ክዛረብሉ ጀሚሮም ኣለዉ። ሪሊ፣ እቲ ዘረባ ናቶም ንኤርትራ እንታይ ጽልዋ ክህልዋ ከም ዝኽእል ከማን ባዕሉ ይተንበሃልካ። እቲ ዝዛረብዎ ዘለዉ እዚ ናብ ኤርትራ እንታይ ዓይነት ጠመተ ክህሉ ከም ዝኽእል በቲ UCID፣ በቲ ፌደሬሽን ናይ ብሽክሌታ እውን፣ ድሮ ካብኡ እውን ክትግምት ትኽእል ኢኻ። እዚ ከምዚ ኢሉ እናሃለዎ ከሎ ግን there is another major breaking news። ንሕና ብዛ ቢኒ ቢዚ ኮይና ህይወትና ኢንጆይ እናገበርና ከለና there is a major event in America። ጆ ባይደን ሓደ ዓቢ ዓቢ breaking news ገይሩ ኣሎ። What is this? ሕጂ ክንሪኦ ኢና። ምክንያቱ ምርጫ ናይ ኣሜሪካ፣ ንሕና ኢና ብብሽክሌታ ቢዚ ዘለና እምበር ፖለቲካ ናይ ዓለምና ነናይ ሪፖርት ጌርካ ነናይ ትገድፍ። 2024 ዝጋጥም ዘሎ ኢቨንትስ መግለፂ እኳ እዮም ዘይብሎም። ዳርጋ ኣብ መንጎ ኣብ ጎረቤትና ዘሎ ኲናት ኣብ ካልእ ግዜ ሪፖርት ክገብሮ ግዜ ስለ ዘይረኸብኩ ዘለኹ፣ የመንን እስራኤልን ድሮ ናይ ተኹሲ ምልውዋጥ ይቕጽላ ከም ዘለዋ፣ ሓደ ዓቢ ቴክኖሎጂ ዘለዎ ውግእ ኢና ንዛረብ ዘለና። ብዓበይቲ ባሊስቲክ ሚሳይልን ካልእ ዓይነት ሚሳይላትን እቲ ውግእ ዝካየድ ዘሎ ብድሮናትን። ስለዚ this is a very dangerous world that we are living። ናይ ዩክሬንን ናይ ራሽያን ዝሒሉ ዘሎ ከይመስለኩም፣ መሊሱ እዩ ንሂሩ ዘሎ፣ ናብ ዝለዓለ ደረጃ እዩ በፂሑ ዘሎ። But we have other things። ብዛዕባ ናይ ቢንያም ቀዳምነት ስለ ዝሃብና እዩ። ምርጫ ናይ ኣሜሪካ ድማ፣ ኣሜሪካ ንባዕላ ትባልዖ ዘላ ካብ ሓደ ድራማ ናብ ካልእ ድራማ ትኸይድ ዘላ ሃገር እያ። ሕጂ ተፈጢሩ ዘሎ ድራማ ድማ ብቀጥታ ናብኡ ክወስደኩም እየ። What's going on ኣብዚ ሃገር እዚ፣ ንዓና ከ ብኸመይ ክጸልወና እዩ? ምክንያቱ this is a very important ንኩሉ ሃገር ክጸሉ ስለ ዝኽእል። And it is now 3:30 on the East Coast. And just to update everyone who is just joining us, President Biden has made the decision to drop out of the 2024 presidential contest. This happened at about 1:45 Eastern time, so almost 2 hours ago, informing his campaign team just a minute before he put this statement out. እንታይ ኢና ንርኢ ዘለና? ናይ ኣሜሪካ ፕሬዚደንት ዘሎ ጆ ባይደን ናብቲ ዝመጽእ ዘሎ ውድድር ክሳተፍ ኣይኮንኩን ብምባል ሓደ ቦምብሸል ክትብሎ ትኽእል ኢኻ። ግን ቦምብሸል ወይ ከዓ ሓደ ፍሉይ ኣይኮነን፣ ከምኡ ክብል ምዃኑ ፍሉጥ እዩ ነይሩ። ግን ከም ሓደ ፍሉጥ ኮይኑ፣ ከምዚ ሓደ ፍሉይ ሓበሬታ ኮይኑ ነቲ ሚድያ ተቆጻጺርዎ ዘሎ ኩነታት ኢና ንርኢ ዘለና። እዚ ኣብ ብዙሕ ጽልዋ ዘለዎ እዩ። ሓደ እንታይ እዮም ገይሮም ዘለዉ? ምናልባት እታ ብጸጋም ወገን ታሕቲ ዘለዉ ትሪኦም ዘለኹም ጆ ባይደንን ምክትል ፕሬዚደንት ናቱ ካማላ ሃሪስን እዮም። በቲ ድማ ዶናልድ ትራምፕ ቨርሰስ ሕጂ ኣብዚ ዝሓለፈ ቅንያት ዝመረጾ ቫይስ ፕሬዚደንት ናቱ JD ቫንስ ዝበሃል ምክትል መሪጾም ኣለዉ። So ባይደን ኣብቲ ዝመጽእ ዘሎ ምርጫ ኣብ ወርሒ 11 ዝካየድ ኣይሳተፍን እየ ብምባል ቦትኡ ገዲፉ ኣሎ። እዚ ከዓ ሓደ ዓቢ ጌም እዩ። ንኣብነት ሕጂ እቲ ሚድያ CNN፣ BBC ከም ምንታይ ገይሮም እዮም ሪፖርት ዝገብርዎ ዘሎ መሲልኩም? ከምዚ ሃንደበት ዘጋጠመ፣ ሃንደበት ዘጋጠመ፣ ኩሉ እዚ ብፕላን ዝተገበረ እዩ። ልክዕ ከምቲ ንኮቪድ ሃንደበት ከም ዝመፀ ሕማም ገይሮም፣ ቤላ ገይሮም ሸይጦም፣ ነቲ ሕማም ሸይጦም፣ ሰብ ካብ ገዝኡ ከም ዘይወፅእ፣ ማስክ መጀመርያ ሕማቕ እዩ፣ ነቲ ሕማም የጋንኖ እዩ ምስ በሉ፣ ሽዑ ማስክ ክሸጡ ምስ ጀመሩ ግን ብዘይ ማስክ ከይትወፅእ እናበሉ ድከቱ ንሰብ ዘፅግብዎ ዝነበሩ፣ ድሕሪኡ ድማ ብጀካ እቲ ክታበት ዝኾነ ነገር፣ ሰብ ካብ ገዝኡ ከይወፅእ፣ እቲ ክታበት ዘይወስድ፣ ቫኬሽን ክኸይድ የብሉ፣ ነፋሪት ክስቀል የብሉ፣ ኩሉ እቲ ክታበት ናቶም ክሳብ ዝሽየጥ ከምኡ ገይሮም ድሕሪኡ፣ ውሰድ ኣይትውሰድ ኩሉ ሓደ እዩ ዝበሉ። ኩሉ እዚ ትርእይዎ ዘለኹም ጌም እዩ። ኣብ ህይወት ናይ ደቂ ሰባት ዝግበር ዘሎ ፀወታ ፖለቲካውን ቁጠባውን ጌም እያ። በቃ፣ ሓደ ኩዕሶ እግሪ ወይ ከዓ ብሽክሌታ ኢኹም ትርእዩ፣ ከምኡ ገይሮም እዮም ዝፃወትዎ ዘለዉ። እዚ ንሪኦ ዘለና ናይ ባይደን ኣጋጢምዎ ዘሎ ሕጂ ባይደን ፀገም ከም ዘለዎ ፅቡቅ ገይሮም ይፈልጡ ነይሮም። ስለምንታይ ግን እንታይ ገይሮም? ዕላማ ናቶም እዚ ይኮነን ነይሩ። ዕላማ ናቶም ነታ ምርጫ ሰለይ እናበሉ ከብፅሕዎም ኣብታ ምርጫ ንዶናልድ ትራምፕ ኣብታ ላስት ሚኒት ድዮም ገለ ኣልዮም ካልእ ሪፓብሊካን ጥዑይ ስለ ዘይብሎም ገለ ኢሎም ጆ ባይደን ምስ ተመረፀ ኣብ ውሽጢ ክልተ ሰሙን ድዩ ወርሒ ካብ ስልጣን በቃ ኣነ ኣይከኣልኩን ክእለ ኢሉ በቲ ንሶም ዝደለይዎ ብድሕሪ መጋረጃ ዝነበረ ንሱ ነቲ ሃገር ከመሓድራ ን4 ዓመት ድማ ኩናትን ወረ ኩናትን ነዛ ዓለም ሕምስ ከብልዋ ረብሓ ናቶም ከሳልጡ እዚ ነይሩ እቲ ፕላን ናቶም። This was the plan። ተረዲኹም ኣለኹም? ኣጋጣሚ ግን ባይደን ኣግዲዕዎም ናብታ ምርጫ ከብፅሖም ኣይከኣለን። ኣግዲዕዎም ከይኮነን እርጋን እዩ። There is nothing he can do። ተረዲኹም ኣለኹም? እቲ እርጋንሲ ንሱ ክገብሮ ዝኽእል ነገር ዋላ ሓንቲ ይነበረን። So everything is a setup። ኩሉ ንገብሮ ንሪኦ ዘለና ዘገርም ኩነታት ኢና ንርኢ ዘለና። እዚኦም እዮም እቶም ናይ ዴሞክራሲ፣ ንዲሞክራሲ ኢሎም እንታይ ኢሎም ንህዝቢ ኣሜሪካ ጆ ባይደን እዩ መራሒኹም ምረፅዎ ኢሎም ኣብ ፕራይመሪ ካልኦት ተወዳደርቲ ናቶም ዝነበሩ ሓደ ካብኡ መቀናቐንቲ ዝነበረ ከመይ ገይሮም ካብቲ ቦታ ከም ዘርሓቕዎ ሕጂ ክዛረብ ከሎ ክሰምዕዎ ኢኹም። ንዕኦም ኩሎም ምስ ኣሽክዑ ሕጂ ንዓኦም ዝመስል ነታ ካማላ ሃሪስ ኣብቲ ፕራይመሪ ኣትያ ብፍፁም ኣብ ማይ ተመረፀትን ነይራ፣ ግን ነቲ ኣጀንዳ ናቶም ፅቡቅ ገይራ ክሰርሕ ስለ ትኽእል ንዓኣ ከም ፕሬዚደንት ንክትከውን ክገብርዋ ይደልዩ ኣለዉ። ሕጂ this is ተራእዩን ተሰሚዑን ዘይፍለጥ። I said we're in a battle for the soul of America, and we still are. Joe Biden's age was already a huge concern, even before he launched his campaign for re-election. Let's finish this job. I know we can. But his team shrugged it off. Donald Trump lost two debates to me in 2020. Since then, he hadn't shown up for debate. Now he's acting like he wants to debate me again. So ትሪእዎም ኣለኹም BBC፣ CNN፣ ኩላቶም CNBC፣ ኩላቶም ጌም ምዃኑ ብኸመይ ትፈልጥ? እዚ ሕጂ ዝብልዎ ዘለዉ ክወርድ ምስ ሓሰብዎ ዝጀመርዎ ኣብዚ ለንቀነ ካብታ ካልኣይቲ ዲቤት ዝገብር ክኣልይዎስ ምስ ጀመሩ ኩላቶም ተሓባቢሮም ሲ ባይደን ዕድሚኡ ከምዚ ትማሊ ዝፈለጥዎ እኮ እዩ 82 ዓመትን ናይ ዕድመ ፀገም ከም ዘለዎም ኩሉ ቀደም እንታይ እዮም ዝብሉ ነይሮም? ከበላሽዉ ኢሎም እዮም ዲፕ ፌክ ወይ ከዓ ቺፕ ፌክ ድዮም ዋላ ገለ እናበሉ፣ ነቲ ኩርሲ ክጠፍኦ ከሎ መንገዲ ክጠፍኦ ከሎ ዝነበረ ኩሉ ክሓብእዎ እዮም ዝፍትኑ ነይሮም። But now ክእለ ምስ ጀመረ ከምዚ ሓቂ ዝዛረቡ ክኾኑ እዮም ጀሚሮም። ኩሉ እቲ ጌም ናቶም ሲ ኣብ ቅድሚ ዓይንና ክንሪኦ ክንከይድ ከለና ናይ ብሓቂ ዝገርመካ። ናብ ረእይዎ እዚ ቪድዮ እዚ ኣብዚ ኣብ ዩቱብ ከነምፅኦ መጀመርያ የሸግረና ነይሩ። ሕጂ ግን ብበዓል BBC ክመፅእ ስለ ዝጀመረ that's okay። Well, make my day, pal. I'll even do it twice. He confidently challenged Donald Trump to a debate, thinking it would boost his support. It was a total disaster that set off panic inside his party. With the COVID, excuse me, with dealing with everything we have to do with, look, if we finally beat Medicare. That's እዛ ሕጂ ትሪእዋ ዝፀናሕኩም ዲቤት ንመጀመርያ ኣይኮነን ከምኡ ነይሩ። ባይደን ኦልሞስት ዳርጋ 3 ዓመት ሓንቲ ዓመት መይ ብደሓን ነይሩ ኸውን ብቕልጡፍ እዩ ኣንቆልቂሉ ድምፁ፣ ጉልበቱ፣ ኣካላቱ፣ ምንቅስቃሳቱ ኩሉ ዝኾነ ሰብ ክርእዮ ከሎ ኖርማል ከም ዘይኮነ ወይ እውን ኣብ ከምዚ ዓይነት ደረጃ ስራሕ ትፅበዮ ዓይነት ሰብ ኣይኮነን ነይሩ። ተረዲኹምኒ ኣለኹም? ግን ስለምንታይ ክሳዕ ክንዱ ነዚ ጥራይ ዘይኮነስ ንዝመፅእ 4 ዓመት ከተደልዩ እንድሕር ኢልካ ሰብ ስለ ተሳና ኣብ ኣሜሪካ ዓቕሚ ስለ ዘሎ፣ ዓቕሚ ስለ ዘሎ ከም ጆ ባይደን ዓቕሚ ዘለዎ ሰብ ስለ ዘይብሎም እቲ ሃገር ካብ ልዕሊ 300 ሚልዮን ሲ ከም ባይደን ክሰርሕ ዝኽእል ርእሲ ዘለዎ ወይ ጥዑይ ሰብ ሲኖም ይመስለኩም? ማንም ሰብ ዝግምቶ እዚ እዩ። እቶም ብድሕሪ መጋረጃ ዘመሓድሩ ኤግዛክትሊ ከምቲ ንሶም ዝደልይዎ ከም ኣብ ስልጣን መፂኡ ክሰርሓሎም ዝኽእል ዘተኣማምኖም ስለ ዘይነበረ ጥራይ። ጆ ባይደን ከም ዘተኣማምኖም ፈሊጦም ኣለዉ። ሕጂ ከዓ ነፍሲ ወከፍ ደቂቕ ዘላ ክጥቀሙላ እዮም ዝደልዩ ዘለዉ። ስለዚ ዶናልድ ትራምፕ ኦልሬዲ መርገፂኡ ፈሊጡ ኣፍሊጥዎም ኣሎ። ነቲ ኩናት ጠጠው ከብሎ ምዃኑ ኣብ ገለገሊኡ maybe ከየብል ይኽእል እዩ፣ ግን ጠጠው ከብሎ ምዃኑ ስለ ዝነግር ዘሎ ከመይ ጌርካ ንጆ ባይደን ተወሳኺ 4 ዓመት ትህቦ? ካልእ ሓድሽ ፖለቲከኛ ተምፂኦም ምሉእ ብምሉእ ከም ጆ ባይደን ከገልግሎም ይኽእል ዶ ኣይክእልን ኣይፈልጡን እዮም። ወላ እኳ ዓቕሚ ይሃልዎም ገለ ግን 100 ካብ 100 ንኩሉ ነገር ንቆፃፀረ ኢና ኢሎም ክተኣመኑ ይክእሉን እዮም። ስለዚ እታ ዝቐለለት ንዓታቶም ከይተረኣዩ ነቲ ዶናልድ ትራምፕ ብቤት ፍርድን ብገለን ጌርካ ድከቱ ፅጊብካ ብሚድያ ኣፀሊምካ ኣብቲ ስልጣን ህዝቢ ከምዘይቀርቦ ምግባር፣ ኣብ መወዳእታ ድማ ብኡ ምስላጥ ተሃቢካ ድማ ከምታ ዝሓለፈ ዝረኣናያ ፈተነ ቅትለት ከዓ ክኣልይዎ እዮም ፈቲኖም ነይሮም። በዚ ክኣልይዎ ክፍትኑ ከለዉ ግን ከምዚ ገንዘብ ንሶም ዝኸፈልዎ ገለመለ ኣይኮነን። ቴክኒክ ናቶም ንሓዋሩ ክትፈልጦ ከምዘይትኽእል ገይሮም እዮም ዝገብሮ። ተራ ሰብ ብስምዒት እትዮሞ ድዮም ገለ ገይሮሞ፣ ብዝኾነ ይኹን ንስኻ ክትረኽቦ ከምዘይትኽእል ነቲ ዲቴይል ገይሮም፣ ተራ ሰብ፣ ኖርማል ሰብ፣ ሪፓብሊካን እዩ እቲ ሰብ ተባሂሉ ፈተነ ቅትለት ፈቲኑ ማለት እዩ። ኣብኡ ከሎ ቀቲሎሞ ከዓ ብዙሕ ምስጢራት ከይወፅእ ከዓ ኣብኣ ከሎ እዮም ዝቐትልዎ ነቲ ፈተነ ቅትለት ዝገበረ። ስለዚ ብዙሕ ሓበሬታ ክትረክብ ኣይትኽእልን ኢኻ። እንተተታሒዙ ኢኻ እቲ ሓበሬታ ትረክብ እምበር እንተቐቲልካዮ እቲ ምስጢራት ምስኡ ይጠፍእ። ስለዚ ከምዚኣ ገይሮም እቲ ጌም ትርእይዎ ኣለኹም። ሕጂ ድማ ንጆ ባይደን ኣልዮም ንዖም ዘገልግሎም ንዖም ክጠቕሞም ዝኽእል ሰብ ኩሉ ግዜ ኣብቲ ኣጀንዳ ናቶም ክቕፅል ዝኽእል ክፃወት ዝኽእል ዝበልዎ ክገብሩ እዮም። ከመይ እዩ ክኸውን ሕጂ? ረእይዎ ኣብዚ ሕጂ ካብዚ እንዲ ዝጅምር እቲ ብኮ ናቶም። We finally beat Medicare. He tried to jog into a rally the next day, but soon gave up. A stronger performance here wasn't enough to reassure voters that he's up to the job. I give you my word as a Biden, I would not be running again if I didn't believe with all my heart and soul I can do this job. Because quite frankly, the stakes are too high. Because of the high stakes, every stumble, like falling over a sandbag on stage last June, caused alarm. Despite the slips and the spills, the Biden campaign dismissed as bedwetters anyone who said በቲ ኮይኑ በቲ እዚ እቲ the leader of the free world እናተባህለ ኣብ ዓለም እቲ ዝዓበየ ዲሞክራሲ፣ ከማና ዲሞክራሲ ክህልወኩም ኣሎ እናተባህለ ዝጀሃረሉ እዚ እቲ ዲሞክራሲ ክልተ ምርጫ እዩ ዘለዎም። ካብ ፅሉልን ዕቡድን ሓደ ምረፁ እዩ ኮይንዎም ዘሎ ህዝቢ ኣሜሪካ። ሓቂ ንምዝራብ ከምኡ እዮም ዝብሉ ዘለዉ። ቀዲሙሎም ካብ ኣእምሩ ስሒቱ ዘሎ ኣሪጉ ዘሎን ሓደ ድማ ዶናልድ ትራምፕ ካብ ብቁሩብ እዩ ዝሓይሽ። ማለት ካብ ኮግኒቲቭሊ ሓንጎሎም ክረአ ከሎ ካብ ብቁሩብ እዩ ዝሓይሽ፣ ብዕድመኦም ብቁሩብ እዩ ዝንእስ። ሕጂ ዶናልድ ትራምፕ ንባዕሉ ሓደ ሾክ ኣጋጢምዎ ኣሎ። ምክንያቱ እታ እንኮ ናይ ፖለቲካዊ ጌም ናታ ኣንፃር ባይደን ዝነበረ እዚ ኣረጊት እዩ፣ ዓቕሚ የብሉን፣ ክዛረብ ኣይክእልን፣ ከመሓድር ኣይክእልን እዩ ዝብል ነይሩ። ሕጂ ዝኾነ ዝመፅእ ግን ንባዕሉ ዶናልድ ትራምፕ ኣረጊት እዩ፣ ወዲ 70ን ገለን ዓመት እዩ ብናይ ፖለቲካ ናይ ኣሜሪካ። ስለዚ እንታይ ክብልዎ እዮም? ንስኻ ንባዕልኻ እታ ዝጥቀመላ ዝነበረት ቃል ገገምጢሎም ንነብሱ ክጥቀምሉ እዮም። ሕጂ እቶም ዴሞክራትስ፣ ካማላ ሃሪስ ጓል 59 ዓመት እያ። ስለዚ ካብኣ ፀቢቓ ትንእስ። ንሳቶም ከዓ መሊሶም ሕጂ እታ ዝጥቀመለን ዝነበረ ቃላት ናብ ነብሱ ክግምጥልዎ ክፍትኑ እዮም። እቲ ምርጫ ዶናልድ ትራምፕ ክስዕርዎ ይኽእሉ እዮም ዝብል እምነት የብለይን። And I hope ዶናልድ ትራምፕ ንኤርትራ ወይ ንኣፍሪቃ ፍሉይ ስለ ዝኾነ ኣይኮነን። ካብዞም ክልተ፣ ካብ ክልተ ሸይጣን ናይ ሕሸካ ተኢሎምካ ግን ዶናልድ ትራምፕ ይሓይሽ። ዶናልድ ትራምፕ ኣነ ጉዳይ ናይ ዓደይ እየ ክገብር እዩ ዝብል ዘሎ እምበር ብፍሉይ ንዓለምና፣ ካብ ውግእ ከዓ ኣብ ዝሓለፈ 4 ዓመት ኣመሓዲሩ ርኢና ኢና። ውግእ ኣይፈቱን እዩ፣ ውግእ ኣይጅምርን እዩ። ግን ካብኡ ናብኡ ከዓ ዶናልድ ትራምፕ እንታይ ክገብር ይኽእል ኢልካ ከዓ ኣሚንካ ትሪኦ ወይ ሓደ ነዚ ፖለቲካ ናይ ዓለም ክቕይር ዝኽእል እዩ ኢልካ ትፅበዮ ሰብ ከዓ ኣይኮነን። ምክንያቱ እንታይ ከም ዝገብር ዶናልድ ትራምፕ ከማን ንባዕሉ ዝፈልጥ ኣይመስለንን። It's easily ክቕየር ዝኽእል ሰብ እዩ። So let's go back. እዚ እቲ ዕሙቕ ዝበለ ዲቴይልስ ምርመራ መን ክትክኦ ይኽእል ንዝብል ዝተፈላለየ ነገራት ክገብሩ ጀሚሮም ኣለዉ። Sure depends on it. They say they have been through many ups and downs, but the Clintons saying nothing has made us more worried for our country than the threat posed by a second Trump term. I want to bring in Ed O'Keefe, who covers the White House as well. And this has been a difficult decision for President Biden, who has been described as very angry as he is still recovering from COVID at his home in Delaware. So በቲ ኮይኑ በቲ እቶም ሚድያ ናቱ፣ እቲ ንዶናልድ ትራምፕ ዝሕግዝ ዝነበረ ሚድያ ኣብዚ ሕጂ ሓንቲ ነገር ከርእየኩም ደልየ ኣለኹ። መን ክትክኦ ይኽእል ንዝብል ክዛረብ፣ እቶም ሪፓብሊካን እንታይ መልሲ ሂቡ ኣለዉ ፅንሕ ኢለ ከስምዓኩም እየ። ኣብዚ ግን እስከ ንስማዓዮ ደሓን። ኣብዚ ኦፕሽንስ ገለ ኢሎም ብዙሕ ትንተናታት And the travel and the staffing necessary across the country. So that was another factor that had emerged just in the last day, essentially. We don't know that that is necessarily the one, but it is a big data point that affects any candidate when they're in the crunch, if they start to see money issues. This appears to be becoming a conversation about how do we formally nominate her? the vice president, and then who do we pick as her running mate? There are no indications yet, and Bob has reported this as well, that there are no others currently planning to step up and challenge her after the president said what he So ኩሉ ሕጂ ዝግበር ዘሎ ካብቲ ኖርማል ሲስተም ናይ ኣሜሪካ ወፃኢ እዩ ዝኸውን ዘሎ። ምክንያቱ ሓደ እቲ ኖርማል ስርዓት ንጆ ባይደን ክመርፅዎ ከለዉ ምስ ካልኦት ተወዳዲሩ እዩ መፅዩ። ክወዳደር ነይርዎ። ነዚ ሕጂ ካንዲዴት ክኸውን ነቲ ናይ ዝመፅእ ዘሎ ፕሬዚደንታዊ ምርጫ ሕፁይ ንክኸውን ምስ ካልኦት ኣብቲ ፕራይመሪ ዝበሃል ክወዳደር ነይርዎ። ግን ከምዘይወዳደር ገይሮም ነቶም ካልኦት ዓፃፂኦም እዮም ክሊኦሞም ነቲ ዕድል ምንታ ንሱ ንክሓልፍ። ስለዚ ውራይ ኢሎም ዝሰርሕዎ ገይም ምዃኑ በዚኻ ትፈልጥ። ፀኒሖም ድማ ሕጂ እቲ ገንዘብ ንዑ እዩ ተባሂሉ ተዋፂኡ ዝነበረ እንታይ እዩ ክኸውን? ነቲ ካልእ ድዩ ክወሃብ ወይስ እቲ ህዝቢ እዚ ክኾነና ኢሉ ዝመረፀ ኸ እንታይ እዩ ክኸውን ድምፂ ናቱ ንካልእ ክመርፅ ዝኽእል ዝነበረ ህዝቢ? ስለዚ there's so many ኣብቲ ዲሞክራሲ ናቶም ብፍላይ እቶም ሪፓብሊካን ክሳብ ዝዓብዱ ሳምቦኦም ክሳብ ትኮስ እዮም ዝዛረቡ ዘለዉ። ምክንያቱ እዚ ሓደ ነቲ ዲሞክራሲ ናይ ኣሜሪካ ንብሎ ንባዕሉ ብገይም ጌርካ ክትትክኦ ከም ትኽእልን ፀወታታት ኣብ ውሽጢ ኢኻ ነቲ ድምፂ ናይ ህዝቢ ከመይ ጌርካ ክትዓብጦ ከም ትኽእል ልክዕ ከምታ ፊልምታት ዝገብርዎ ብትኽክል እቲ ፖለቲካ ናይቲ ዓዲ ኣብ ፀወታ ከም ዝኣቱ ዘሎ። ካብኡ ናብኡ ድማ ናብታ ምኽትሉ ድማ ጀሚሮም ኣለዉ። ኤክስትሪምሊ ብርቱዕ ዝኾነ መጥቃዕቲ ኣብ ልዕሊያ ፈንዮም ኣለዉ። እዚኣ ፅልልቲ እያ፣ ዓቕሚ የብላ፣ ከተመሓድር ኣይትኽእልን እያ፣ ደንቆሮ እያ፣ you name it። ከምኡ የለ ናይ ካራክተር፣ ነቲ ካራክተር ናታ ንምጥፋእ ፖለቲካ ናይ ኣሜሪካ I don't know ኣብ ጅባኻ ገንዘብ ዘይብልካ ወይ እውን ብዛዕባ ህይወትካ ዘይትግደስ ተኮይንካ ጥራይ ትኸዶ ቦታ እዩ። ናይ ብሓቂ እዮም ድከትካ ዘፅግቡኻ። እንታይ ዓይነት ፖለቲካ እዩ ዘሎ ማነ ይርዳእንን እዩ። ኩሉ ጉዳይካ ሓደ ሰብሲ እንታይ ገብር እዩ ፖለቲካ ናይ ኣሜሪካ ፍሉይ ፍሉይ ናይ ስልጣን ሕማም ዘለዎ ክኸውን ኣሎ ባህላ እያ። ኣብ ፖለቲካ ናይ ኣሜሪካ ክኣቱ ዝፍትን ነፍሱ ዝፀለየ ፍሉይ በቃ ናይ ስልጣንሲ ፍሉይ ሓይሊ ፍሉይ ድሌት ዘለካ ክትከውን ክትክእል ኣለካ። ምክንያቱ ከምዚ ዓይነት ውርደት ክትፃወር እንድሕር ኮይንካ ኣብ ምንቲ ምንታይ ደሞዝ ናትካ ንፈልጦ ኢና። Maybe ፓወር ኣለካ፣ ስልጣን ኣለካ፣ ስልጣን የብልካን ክንብል ኣይንኽእልና፣ ፓወር ኣለዎ እቲ ፖለቲካል ፖዚሽንስ። እቲ ዋጋ ካብኡ ዝረኽቦ ሰብ ግን I don't understand it። ማለት ሃገርካ ከተገልግል ንሃገርካ ክሰርሕ ሓደ ዓቢ ክቡር ነገር እዩ። ኣብዚኣቶም ግን ኣብዚ ዲሞክራሲ ዝበሃል ሃገራት ብፍላይ ከዓ ከም ናይ ኣሜሪካ ክትሪኦ ከለካ እቲ ሚድያ ዝፃወቶ ተራ ንኩሉ ክፋል ናይቲ ሕፁይ ድዩ ናይቲ ሰብሲ ብሙሉእ ብሙሉእ ብፍላይ እቲ ኣብ ፅልኢ ዝተመርኮሰ ፖለቲካ ስለ ዘለዎም በቃ ነፍሲ ወከፍ ክፋል ናይቲ ሰብ እቲ በቃ ኣብ ደገ እዮም ዘውፅዎ። ደቆም ኣይገድፉ፣ ናይ ቀደም ሓዳሮም ኣይገድፉ፣ ደቆም ዝሞቱ ይገድፉ፣ ብሂወት ዘለዉ ይገድፉ፣ ኤቭሪቲንግ እዩ ኣብ ጣውላ ዝወፅእ። ስለዚ ምውፃእ ጥራይ ኣይኮነን፣ ምውፃእ ፅቡቅ እዩ። ምቁሻሽ ንኣብነት ዲሞክራት ድሕሪ ኮይኑ እቲ ንኣብነት ንጆ ባይደን ደቁን ስድራ ቤቱን ደቂ ደቁን ኤቭሪቲንግ ኣብ ፅርግያ ወረቐቶም ከም ዝበላሸ እዮም ዝገብርዎ። ተረዲኦም ኣሎ። እቶም ሪፓብሊካን ድንጋፀ ዝበሃል የብሎምን። ናይ ሪፓብሊካን ክመፁ ከሎ ድማ እቶም ዴሞክራትስ ውሽጢ ውሻጡ ናትዮም ነቲ ሰብ ኣብ ኩሉ ጉዳዩ ኣብ ፓብሊክ ዲስኮርስ ከም ዝመፅእ ይገብርዎ ማለት እዩ። ፕራይቨሲ ናይቲ ሰብ የለ፣ ወላ ገለ የለ፣ ወላ ገለ የለ ማለት እዩ። ክትከሶም ትኽእል ኢኻ፣ ግን ዓበይቲ ኮርፖሬሽንስ ኣበይ ካልካ ክትከሶም ከ ከም ግለሰብ ማለት እዩ። So እቲ ፖለቲካ ናቶም ኣነ ከም ጆርጆ ክሪኦ ከለኹ መፈንፈን ዓይነት ፖለቲካ ክብሎ ክእል ኣነ። ምክንያቱ በዚ ዓይነት ኣገባብ እንታይ ኢኻ ትገብር መሲልካ? ጥዑይ ሰብ ክብሪ ናይ ነብሱ ዘለዎ ናብ ፖለቲካ ክመፅእ ኣይደልን እዩ። ቅድም ሎም ጥዑይ ሰብ ልክዕ ከምዚ ናትና ሚድያ ረእይዎ። ኣብዚ ሚድያ ናትና ገለ ሰባት እንታይ እዮም ዝገብሩ? ፕራይቨሲ ናይ ሰብ ንምጥቃዕ ጥራይ ንሰብሲ ብኩሉ ስድራ ቤቱን ገለመለን ብሓሶትን ብገለን ጌርካ ኣበላሻሹ ተብሎ። እንታይ ማለት እዩ እቲ ዕላማ እቲ? ካልእ ጥዑይ ሰብ ናብ ሚድያ ክመፅእ ኣይደልን እዩ። ሓደ እቲ ዝመፀ ኦኬ፣ ብሕጂ ግን ሓደ ጥዑይ ሰብ ትምህርቲ ዘለዎ፣ ብቅዓት ዘለዎ፣ ዓቕሚ ዘለዎ፣ ካልእ ዓይነት ዕድላት ናይ ህይወት ዘለዎ ኣብ ከምዚ ሚድያ መፅዩ ህይወቱን ስድርኡን ኣብ ሓደጋ ክእቱ ኣይደልን እዩ። That's why እዚ ሚድያ ናትና ትሪኦ ጥዑይ ሰብ ኣይመፅኦን እዩ ብዙሕ ግዜ። Really ፅቡቅ ምሁራት፣ መዓት ምሁራት እዩ ዘለዎ ሕብረተሰብና። ሚድያ ናትና ግን ረእይዎ ኣብ ዝበዝሐ ግዜ ብቁዓት ኣይኮኑን ሒዞሞ ዘለዉ። ከምቲ ሚድያ ዕቤቱን ገለመሊኡን ክትሪኦ ከለኻ እቶም ሰባት ፐርሰናሊ ክትሪኦም ከለኻ ካብኦም ዝበቅዑ ኣሽሓትን ኣሽሓት ኣለውና፣ ትምህርቲ ዘለዎም፣ ብቅዓት ዘለዎም፣ ኩሉ ዘለዎም። ግን እቲ ኣካይዳ ናይቲ ሚድያ ስለ ዝርእይዎ ዘርከበ ሰብ ብሽምካን ብሽም ስድራኻን ክውዕል ስለ ዝኽእል እንታይ ይገብሩ? ኖ፣ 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 እዚስ ኣየዋፅኣንን እዩ ብምባል ካብቲ ሚድያ ይርሕቁ ማለት እዩ። እቲ ንመን እዩ ትገድፎ? እቲ ባይታ ንመን ይግደፍ ማለት እዩ? ንዘይብቁዓት ሰባት። ሽዑ እዚ ዝረአ ዘሎ ሓሸውየ ድማ ይረአ። ልክዕ ኣብቲ ፖለቲካ ናይ ኣሜሪካ ድማ ከምኡ እዮም ዝብሉ። ኣዝዮም ስማርት ሰባት ኣብ ኣሜሪካ ናብቲ ፖለቲካ ናይ ኣሜሪካ ክኸዱ ድሌት የብሎምን። Why should they? ባዕልኻ ንነብስኻ ውርደት ትፅዋዕላ። ኣብ ኮርፖሬሽንስ ኬድካ ሚልዮናትካ ዘይትሓፍስ፣ ካምፓኒ ናትካ መስሪትካ ሚልዮናትካ ዘይትሓፍስ፣ ነቲ ፖለቲካ ተደሊኻ ድማ ብገንዘብካ ጌርካ ትሕዞ። ፖለቲካ ናይ ኣሜሪካ ብገንዘብካ ትሕዞ። ዘድልየካ ኣብታ ስተይት ትነብረላ ዘለኻ ነቲ ናይ ስኔት ናይታ ሰነት ናይታ ሃገር ሬስ ኣብቲ ምርጫ ዝግበር ዘሎ ኣማኢት ኣሽሓት ወይ ከዓ 20,000 30,000 ድሮፕ ተገይሩ ሲ ድሌታቱ ክግበረሉ ይኽእል እዩ። ዘድልይዎ ሴኔተርስ ኣብ ስልጣን ክመፁ ከለዉ ንዓታቶም ኣብቲ ምርጫ ናቶም ገንዘብ ከፊሉ እንታይ ይገብር ይኽእል? ረብሑ ከውሕስ ይኽእል። እንታይ ክትገብር ኢኻ? ኣብ ህይወትካን ህይወት ናብራኻን ገለመለ ኣብ ሓሸውየ ትእትዎ። እዚ እቲ ፖለቲካ ናይ ኣሜሪካ ኣብ መወዳእታ እንታይ ምዃኑ ክርዳኣና ክኽእል ኣለዎ። ነዚ ሕጂ እዚኦም ንዑ ክትክኡ ንዓዓ VP ወይ ከዓ ቫይስ ፕሬዚደንት ናይ ካማላ ሃሪስ ክኾኑ ዝኽእሉ ዝበሃል ዘለዉ እዮም። ሶሪ ነዊሕ ተዛሪበ ኣለኹ። Palatable, who makes the most sense to be on the ticket with her? We've heard about a handful of governors, some senators as well across the country from key swing states that could conceivably help. We've seen some statements from some of those that had raised concerns about the president in recent days. Let's look at this list, for example, here. You have the Kentucky governor, Andy Beshear, the Illinois governor, J.B. Pritzker, the Michigan governor, Gretchen Whitmer, the North Carolina governor, Roy Cooper. Those four right there are seen as potential good ones because they have executive experience. They've run modestly sized states, or in the case of Andy Beshear, won re-election as a Democrat in a So መን እዮም፣ መን ምስኣ ክኸውን ይኽእል ቫይስ ፕሬዚደንት ነዚኣ ካማላ ሃሪስ ከም እንታ ሽሙ ተወሲድካያ ተባሂሎም ዝመፁ ዘለዉ እዮም። ስለዚ ያ ፕሮባብሊ ሰምዋን ካብኣቶም ክመርፁ ይኽእሉ እዮም። ኩሉ እቲ ዝግበር ዘሎ ግን out of normal situation ዝኸደ ኩነታት እዩ ዝረአ ዘሎ እዮም ዝብሉ ዘለዉ። ኣብዚኣ እስኪ ሓንቲ CNN ዝበልዋ እቲ ሜይንስትሪም ሚድያ ከመይ ከም ዝብል ዘሎ ናብ ቢንያም ክምለስ ሕጂ። Kaitlan, I'm told by a source that President Biden and Vice President Kamala Harris spoke today. It's unclear exactly at what time they spoke. Remember, the president put out his letter publicly that he would not seek re-election earlier this afternoon. But the president made clear after that letter that he was putting all of his support behind Vice President Kamala Harris to be the Democratic nominee. So ጆ ባይደን ከዓ ኣብቲ መግለፂ ናቱ ድማ ምሉእ ደገፍ ናቱ ነታ ቫይስ ፕሬዚደንት ናቱ ንፕሬዚደንታዊ ምርጫ ወኪላ ኣብቲ ናቱ ቦታ ንሳ ክትከውን ንዓዓ ኢንዶርስ ከም ዝገብር ንዓዓ ከም ዝድግፍ ገሊጹ ኣሎ። ስለዚ ዳርጋ ዝሓሸ ዕድል ዘለዋ ብካማላ ሃሪስ እያ ክትከውን ትኽእል። And also calling on the party to come together. Now, the vice president was on the trail yesterday. She was at a fundraiser in Massachusetts, where again she was defending the administration's record and also trying to underscore the stakes of the election. It was a fundraiser that brought in more than $2 million. Today, however, she was back in Washington, D.C. at her residence and with her staff. So this latest reporting is that the president and the vice president have spoken. That, according to a source who I spoke with, we're still trying to get more information as to what that conversation looked like and when exactly it happened. But significant all the same. Yeah, of course, and also fascinating to learn about these conversations that he was having. Obviously, you expect him to speak with the vice president about this. Priscilla, keep us updated on what you're learning about this. We also have Van Jones joining us. He is CNN's senior political commentator and a former The Democratic Party is a family. At the end of the day, this is a family matter. You know, Joe Biden's body may not be as strong as it used to be. His language skills may not be as sharp as they used to be. His heart is as big as ever. በቃ እዚ ትሪእዎ ዘለኹም ሕጂ ንጆ ባይደን ከም ሓደ ዓቢ መልኣኽን ዓቢ መራሒ ናይ ሃገርን ገይሮም እዮም ክገልጽዎ ዝፍትኑ። ነዛ ኩላ ዓለም ቃልቃል ዘብል ዘሎ ሰብኣይ ከም ሓደ ዓቢ ፍሉይ ሊቅ፣ እዚ ድማ እቲ ናይ ኣሜሪካ ዴሞክራሲ ብጣዕሚ ብጣዕሚ ዘፈንፍነኒ ንዓይ ክሪኦ ከለኹ። ምክንያቱ ነቲ ናትካ ፓርቲ ሲ ወላ ኣብ ሓዊ እናወሰደካ ከሎ ኣጆኻ በቃ ብጣዕሚ ጽቡቕ ኢኻ ክትብሎ ዘለካ። ስለምንታይ እቶም ኣንጻር ዘለዎ ፓርቲ ንኸይዕወቱ። ጆ ባይደን ብዙሕ ድኽመታት ከም ዝነበሮ እዚ ኩሉ ኣብ ዓለም ዘሎ ኬያስ ውፅኢት ናቱ እዩ። ውፅኢት ናይ ኣሜሪካ ፖሊሲ ኦፍ ኮርስ ናቱ ጥራይ ክትብሎ ትኽእል ኢኻ። ንዓመታት ኣሜሪካ ዝተኸተለቶ ፖሊሲ ግን ኣብ ትሕቲ ናቱ ዎች ኣብ ናቱ ሓለዋ ከሎ እዩ እዚ ኩሉ ጸገም ዘጋጥም ዘሎ። ስለዚ እዚ ሕጂ ኣጋጢምዎ ዘሎ ረይዎ ሕጂ ካብ ስልጣኑ ክወርድ እየ ምባሉስ ከም ሓደ ዓቢ ረይዎ እዚ እቲ ፖለቲካ ናቶም። His heart is as big and as true and as strong. And this is the difference between a politician and a leader. He made a selfless decision, and people are heartbroken. Even people who are pushing for this to happen. It's kind of like when your grandpa, you got to take the keys, and everybody, you got to take his keys, you got to take his keys, and he's fighting and he's fighting, and everybody's so frustrated, and then you finally get the keys back, and then you just cry because this is somebody that you love, this is somebody that you care about, this is somebody who was there for you. This is ይበኪ እኮ እዩ ዘሎ ጆ ባይደን፣ ወዲ 82 ዓመት ንስልጣኑ ንተወሳኺ ፕሬዚደንትነት ንኸይምረፅ ድሓን ካልኦት ይበልዎ ስለ ዝበለ ይበኽዩ። ኣታ እዚኦም ገለ ዓይነት ሸው እዩ ኣብዚ ኣሜሪካ ዘሎ እኳ ዝብለኩም ዘለኹ። እዚ ሰብኣይ እዚ ክዕርፍ ሲ ትምነየሉ እምበር ትበኽየሉ ሰብ እዩ። ስለዚ ኩላቶም እቲ ፕሮፓጋንዳ ናቶም at another level ደይቡ ዘሎ ምዃኑ ክርዳእኩም ክኽእል ኣሎ። ንካልኦት ሰባት ዲክቴተራት ገለመለ ኢሎም ሌብል ገብሩ። What about this guy? 40 years ኣብ ስልጣን ነይሩ። 40 ዓመት፣ ልዕሊ 40 ዓመት ኣብ ፖለቲካዊ ስልጣን ነይሩ፣ ኮፍ ኢሉ ኣብ ኣሜሪካ ሴኔተር፣ ሬፕሬዘንታቲቭ፣ ፖለቲካ፣ ቫይስ ፕሬዚደንት፣ ፕሬዚደንት እናበለ ኣብቲ ፖለቲካ ናይቲ ሃገር ክንዲዚ ዓመታት ገይሩ ኣሎ። ሕጂ ድማ ኦልሬዲ መንገዱን ኣካይዱን ክሳብ ዝጠፍኦ ኮይኑ ከሎ ዘይቀጸለ ድማ ረይዎ ብስምዒት እናበኸዩ ይዛረብዎ ኣለዉ። You wouldn't be here without him. And you have to take something from him. Now, this is not, look, politics is politics, but this is a human moment for one of the great humans in America. This is a huge moment for him, for his family, for all of us who love him, for all of us who wanted him to get across the finish line. But if you're a young person watching this, this is leadership. This is patriotism. This is what it So ሊደርሽፕ ማለት ሲ፣ ኦኬ፣ ደሓን ነዚኦም ምዝራብ ትርጉም የብሉን። ማለት ሓደ ሰብ ሲ ካብ ኩርሱ ምትንሳእ ክሳብ ዝስእን ኮይኑ ዝነበረ እሞ በቃ ይኣኽለኒ ስልጣን ስለ ዝበለ፣ እዚ እቲ ዝዓበየ መልእኽቲ ነቶም ንኣሹ ትርእዩ ዘለኹም ክሳብ፣ I don't know, I mean፣ ንባዕሉ እተዘረቡ ከማን ተመሊሱ ምስ ሰምዓካ ከተሰንብዶ ምዃና ፍሉጥ እዩ። ግን it is what it is, man, and these people፣ ነቲ ናቶም ነገር ከም ሓደ ብሉፅ ነገር ገይሮም ንክሸጥዎ ንዓለም ዘይኣትውዎን ዘይገብርዎን ዘይብልዎን የብሎምን። እዚ ግን እቲ ሓቂ በዚ ረእይዎ ሕጂ። The Democrats have called themselves the party of democracy, but they ran the least Democratic primary ever. They skipped Iowa, New Hampshire, jumped straight to South Carolina. They killed all primary debates, booted RFK Jr. from the party because he posed a threat to Joe. Today, RFK Jr. held a press conference to tell Democrats, "I told you so." A year ago, a little over a year ago, when I entered this race, I predicted that President Biden suffered from a degenerative condition that was not going to improve and that it would make it impossible for him to go. እዚ ትሪእዎ ዘለኹም ወዲ ሓዉ ንጆን ኤፍ ኬነዲ፣ እቲ ኣብ 60ታት ዝተቐትለ ፕሬዚደንት ናይ ኣሜሪካ፣ ኣቦኡ ነዚ ድማ ኣብ 2000፣ ከምኡ ድማ እሱ እውን ብመን ከም ዝቐተሎ ብዘይፍለጥ ዝተቐተለ፣ ሕጂ ድማ እዚ ንዲሞክራትስ ወኪሉ ክወዳደር ምስ ደለየ ኮምፕሊትሊ ዓፅዮሞ። ንጆ ባይደን ከይወዳደሮ፣ ተተወዳዲሩ ክስዕሮ ከም ዝኽእል ስለ ዝፈለጡ፣ ኣብቲ ናይ ፕራይመሪ ዝበሃል ንኸይወዳደር ካብቲ ዲሞክራሲያዊ ፓርቲ ዝበሃል ዕድል ዝበሃል ከሊኦሞ ማለት እዩ። ክሳብ ሕጂ ድማ ኩላቶም እቶም ናይ ዲሞክራት ዝበሃሉ ሚድያ፣ CNBC ድዮም፣ CNN ድዮም፣ ኩሎም ንሚድያ ንኢንተርቪው እውን ኣይፅውዕዎን እዮም። ስለምንታይ? እቶም ዲሞክራትስ ህዝቢ ንኸይፈልጥዎ። ክሳዕ ክንድዚ እቲ ዲሞክራሲ ናቶም። So much about their፣ እቲ ዲሞክራሲ የለና ዶ፣ ናፃ እዩ፣ ኩሉ ሰብ ኣብ ፖለቲካ ክሳተፍ ይኽእል፣ ብላብላ፣ ኩሉ ሓሶት እዩ። ኩሉ ሓሶት እዩ። እዚ ሰብ እዚ ጥዑይ ሰብ እዩ፣ ብዙሕ ሰብ ይፈትዎ ነይሩ። እቶም ዲሞክራትስ ከም ዝመርፅዎ ስለ ዝፈልጡ፣ ዝኾነ ዕድል ከይትህብዎ ኣብ ሚድያ ኢሎም። እቲ ሚድያ ብመን ከም ዝቆፃፀሮ፣ እቲ ፖለቲካ ናይ መን ምዃኑ ዝፈልጥ። ኣብ CNN፣ ኣብ BBC፣ ኢቭን ዲቤት ክግበር ከሎ፣ ሕጂ እውን ሕፁይ እዩ ዘሎ፣ ኢንዲፐንደንት ኮይኑ ሕፁይ እዩ ዘሎ ንፕሬዚደንትነት። ኣብቲ ዲቤት ጆ ባይደንን ዶናልድ ትራምፕን ዝወዳደሩሉ ዝነበሩ ነዚ ኣይዓደምዎን CNN። ኣይዓደምዎን። ሓደ ሕፁይ ሲ ከም ንፕሬዚደንትነት ዝወዳደር ዘሎ ኣይዓደምዎን። ከም ሓደ ኣገዳሲ ሓውቡን ኣቡን ብፖለቲካ ናይ ኣሜሪካ ዝተቐተለ ሰብ ድማ ሲክረት ሰርቪስ ኣይገበሩሉን። ደንቀነ ዶናልድ ትራምፕ ፈተነ ቅትለት ምስ ተገበረሉ ኣብ ትዊተር ፅሒፉ ንRFK ሲክረት ሰርቪስ ወይ ከዓ ሓለዋ ዘይምግባር መንግስቲ ኣሜሪካ ዓባ ተሓታትነት ኣለዎ። ምክንያቱ ታሪክ ናይ ስድራ ቤቱ ብምንባብ ብኣግኡ ክግበረሉ ነይሩ፣ ግን ውራይ ኢሎም ኣይገበሩን። ስለምንታይ እስከ ዘይገበረሉ? ብዛዕባ ክታበት ናይ ኮቪድ ብዙሕ ሓበሬታ ስለ ዝፈልጥ እዩ። እዚ ሰብ እዚ ኣብ ፖለቲካ ፍጹም ክመጽእ ኣይደልይዎን እዮም። ብፍጹም ካንስልድ ኮይኑ ዝነበረ ኣብ ኩሉ ሶሻል ሚድያ ብሎክ ገይሮም እዮም ነይሮም። ኢላን ማስክ ምስ መጸ ኣብ ትዊተር ኣብታ ኤክስ ትበሃል ኣካውንት ናቱ ሪኣክቲቬት ከም ዝገብራ ገይሮም። ስለዚ ኣብዚ እዋን እዚ ኣብ ኤክስ ጥራይ ክጽሕፍ ዝኽእል፣ ካልእ ኩሉ ዓጽዮሞ ዘለዉ እዮም። ምክንያቱ እቲ ናይ ኮቪድ ጉዳይ ኩሉ እዚ ናይ ክታበታት፣ እዞም ቆልዑ ዝወስድዎ ክታበታት ካብ ነዊሕ ጠበቓ ስለ ዝኾነ ካብ ነዊሕ ዝፈልጦን ነቲ ጉዶም ክቃለስ ኢሉ ዝተበገሰ ሰብን እዩ ነይሩ። ክንደይ ክንደይ መሰናኽላ ዝሓለፈ እዩ ሰብ እዚ። ክቐትልዎ ከም ዝኾኑ ብዙሕ ሰብ እዩ ዝዛረብ። ክሳብ ሕጂ ምህላዉ ከማን ንብዙሕ ሰብ እዩ ዘገርም። ስለዚ እቲ ዲሞክራሲ ኢሎም ክዛረቡ ከለዉ ክትጥንቀቑ ኣለኩም። ክሳዕ ክንደይ ላግፂ ከም ዘሎ ብሽም እቲ ዲሞክራሲ ዝበሃል ንሰብ ከታልሉ ኢሎም እምበር ነቲ ትኽክል እዚ ሰብ እዚ ኣሜሪካዊ እዩ። ታሪክ ናይ ኣሜሪካ ኬነዲ ማለት ኣብቲ ፖለቲካ ናይ ኣሜሪካ ዓቢ ቦታ ዘለዎም እዩ። ነቲ ኮርፖሬሽንስ ናይ መድሃኒት ናይ ፋርማሲቲካል ኩላቶም ጉዶምን ጎዳጉዶምን ስለ ዝፈልጥ ንዓታቶም ከጥቅዕ ስለ ዝጀመረ ኣብ ፖለቲካ እንተመፂኡ እዚ ሽግር ከምፃና ኢሎም ጠቕላላ ዋላ እቶም ሪፐብሊካን ዋላ እቶም ዴሞክራሲ ክልቲኦም እዮም ብሎክ ገይሮም። እታ እንኮ እዛ ፎክስ ኒውስ ትበሃል ጥራይ ፕላትፎርም ዝህብዎ ንክዛረብ፣ ኣብ ካልእ ግን ክዛረብ ኣይትሰምዖን ኢኻ። ጆ ባይደን ሕማቕ ከም ዘሎ ኣእምሮ ጥዑይ ይሰርሕ ከም ዘየለ ቅድሚ ዓመት ነጊረኩም ነይረ፣ ግን ጌም ስለ ዝኾነ ተፈሊጡ ኣሎ እቲ ጌም ክምብሎ። Govern effectively. The reaction of the DNC to that obvious condition was to hide it from the American public and to use their power over the Democratic Party nomination process to make sure that nobody could compete with President Biden in a way that would expose his deficiencies. ብዓይኒ ኣእምሮን ኣተሓሳስባን ክትሪኦም ከለኻ ጆ ባይደንን ዶናልድ ትራምፕን ክልቲኦም ብሓደ ጨፍሊቕካ፣ ዋላ እቶም ምኽትላቶም ናቶም ብሓደ ጨፍሊቕካ፣ ኢንተሌክቹዋሊቲ፣ ብቅዓት ናይ ኣእምሮ፣ ኢንተሊጀንስ ነዚ ሰብ ዝኸርክቦ ኣይክእሉን እዮም። Very, very, very smart, very intelligent መፅሓፍ ፀሓፈ እዩ። ነቲ ናይ ኮቪድ መድሃኒት ዘምፀ ኣንቶኒ ፋውቺ፣ ናይቲ ጥዕና ናይ ኣሜሪካ ሓላፊ ዝነበረ፣ The Real Anthony Fauci ትብል መፅሓፍ ፅሒፉ፣ ክሳዕ ክንደይ ንዓመታት ንጥዕና ናይ ኣሜሪካ መሳርሒ ናይ ፖለቲካ ገይሩ፣ እዚ ኩሉ ሕማማት ኣብ ኣሜሪካ ዝኣቱ ዘሎ፣ እዚ ኣዝማ ድዩ፣ እዚ ናይ ቆልዑ ሕማማት ድዩ፣ እዚ ኦቲዝም ዝበሃል ድዩ፣ ካልኦት ዓይነት ሕማማት እዚኣቶም ካበይ ከም ዝመፁ፣ ኩሉ እዚ ካብቲ ኣመጋግባን ካብቲ ክታበታት መንግስቲ ኣሜሪካ ዘተኣታተዎ ብዘይ ዝኾነ ይኹን ሕጊ ካብ ተስዓታት ድሕሪኡ ዝመፀ ምዃኑ ንኩሉ ብጭብጢ ብሪሰርች ዝተሰነየ ሓበሬታ ነይርዎ። ኢቭን ንኮቪድ ብተሪ ዝቃወመ ዝነበረ ሰብ እዩ። ኖርማል ክሓዊ ዝኽእል ሕማም እዚ፣ እዚ ዝግበር ዘሎ ኣካይዳ ኩሉ ጌጋ፣ እቲ ክታበት ዝግበር ዘሎ ቅቡል ከም ዘይኮነ ብዙሕ ዝተዛረበ እዩ። ግን ብኩሉ ሻት ዳውን ገይሮሞ፣ ብኩሉ ዓፅዮሞ ነይሮም። That's why ኣብቲ መጀመርያ ናይዚ ቪድዮታት ከምፅእ ከለኹ ኣብ ዩቱብ ብዙሕ መጠንቀቕታ እዮም ሂቦምኒ። ብኸመይ ጠጠው ኣቢለ ናይ መድሃኒትን ናይ ገለን ገለን ኩሉ ጠጠው ኣቢለ እዮም። ሕጂ እውን ትግርኛ ስለ ዝዛረብ ዘለኹ፣ እቲ ዝዛረቦ ዘለኹ ኤቪደንስ ወይ እቲ ንሱ ዝበሎ ብጭብጢ ከምፅኦ ስለ ዘይክኢለ እምበር ክትገልፆ ፀገም የብልካን። ዋላ ኣብ ጆ ሮጋን እውን ገሊፅዎ ይሱ መፂኡ ተዛሪብሉ እዩ። ግን ነቲ ኤቪደንስ ንሱ ዝብሎ ክትብሎ ኣይፍቀድን እዩ። ኩሉ እቲ እታ መፅሓፍ ናቱ ሌብል እናገበርካ ክትዛረበሉ ኣይትከኣልን። ስለዚ ክሳዕ ክንደይ እቲ ሚድያ ኣብ ትሕቲ ቁፅፅር ናይ ግለ ሰባት ከም ዘሎ። ብዝኾነ ኣብ ካልእ ግዜ ብሰፊሑ ከምፅኣልኩም እየ። እዚ እናማዕበለ ዝኸይድ ዘሎ ወይ ከዓ ዴቨሎፒንግ ስቶሪ እዮም ዝብልዎ፣ ዴቨሎፕ እናገበረ ዝኸይድ ዘሎ ስቶሪ ስለ ዝኾነ ኣብቲ እናቐፀለ ክኸይድ ከሎ ነቲ ስቶሪ ድማ እናምፀኸልኩም ክኸይድ እየ። ንመለስ ኣብቲ እዚ ሓደ ዓብዪ ብሬኪንግ ኒውስ ስለ ዘሎ ጥራይ ኣምፅኤልኩም እምበረይ ካብ ሰለብሬሽን ናይ ቢኒ ናትና ክንእለ ስለ ዝደለኹ ኣይኮንኩ። Now let's get back to ናብ ቢኒ ናትና ክንምለስ እሞ መጀመርያ ግን ቁርብትለይ ገለ ካብተን ደስ ዝብላኒ ሙዚቃ እናሰማዕና ክንጅምር ክንፍትን ኢና። It's really amazing ናይ ቢኒ ኮይንዎ ዘሎ ኩነታት ዳርጋ ንኩሉ ሰብ እንዲ ኣሰራሲሩ ዘሎ፣ ግን ብኸመይ ኢና ሰለብሬት ክንገብሮ እውን ኣይንፈልጥን ኢና ዘለና። It's a very, very happy moment. Everybody is happy. Everybody is enjoying the moment and yeah, it's really ወላ ሓንቲ ክትብሎ ትኽእል የለን ኣብዚ እዋን እዚ። ተሓምባቢ ንኾረሻ ኣርውየኒ ጸባ ሰተ፣ ኣርውየኒ ጸባ ሰተ፣ ሽደን ጎምበል ጓዕ ተወለደ ቢኒ ሓምበል ንሕልሚ ዘቃደ፣ ሽደን ጎምበል ጓዕ ተወለደ ቢኒ ሓምበል ንሕልሚ ዘቃደ። Okay, so now we're gonna go to Binny, the history maker. ናይ ቢኒ ዘረባ እስከ ስምዕዎም ኣብዚኣ ነቲ ሰለብሬሽን ናይ ቢንያም ኮሜንት Frankly, talking about Biniam Girmay and the significance of what this lad has done for world cycling, Sean, not just for his home country of Eritrea. The first Eritrean to win a stage, the second Eritrean to win a stage, the third Eritrean to win a stage, and the first to bring the green jersey back home again. And it must be said, the first black African to win. So እንታይ እዮም ዝብሉ ዘለዉ? ናይ ብሓቂ ውራይ ኢሎም እቲ ዘረባ ናቶም ዴፕ ዘለዎ እዩ። እዚ ሰብ እዚ፣ እዚ መንእሰይ እዚ ዝገበሮ ንኤርትራውያን ንብሽክሌታ፣ ንታሪክ ብሽክሌታ ወይ ስፖርት ብሽክሌታ ናይ ኤርትራ ጥራይ ኣይኮነን፣ ንታሪክ ብሽክሌታ ናይ ዓለም ዝገበሮ ኣበርክቶ ኣዝዩ ዓብዪ እያ ትብል ዘላ። ኢሜጅ ናይቲ ብሽክሌታ፣ ኩላቶም እቶም ብብሽክሌታ ዝግደሱ ሰባት ነቲ ብሽክሌታ ከም ዓይኒ ስፖርት ተወዳዳሪ ምስ ካልእ ዓይነት ስፖርት፣ ባስኬትቦል፣ ቮሊቦል፣ ኩዕሶ እግሪ፣ ኣሜሪካን ፉትቦል፣ ቴኒስ፣ ገለመለ ኩሎም እቶም ናይ ብረት ስፖርታት ኩሎም ግምት ኢቲኻ ንብሽክሌታ እቲ ዝበለፀ ኣምባሳደር እዮም ረኪቦምሉ ዘለዉ። ስለዚ ቢንያም has become ነቲ ስፖርት ናይ ብሽክሌታ ብፀዓዱ ንኤሮጳውያን፣ ንፀዓዱ ጥራይ ዘይኮነስ ብኤሮጳውያን ውሑዳት ተባሒቱ ዝነበረ፣ ኣብ ኤሮጳውን ብኩሎም ኣይኮነን ብውሑዳት፣ ሕጂ ናብ ሰፊሕ ሕብረተሰብ ከም ዝኣቱ ገይርዎ ኣሎ። ስለዚ እዚ ቢንያም ገይርዎ ዘሎ ቅድሚ ሕጂ እውን ተደጋጋሚ ገሊፀልኩም እየ። ናይ ቢኒ ዓወት ንዓና ጥራይ ኣይኮነን ዘገድስ፣ ነቲ ፌደሬሽን ናይ ብሽክሌታ ብጣዕሚ ኣገዳስነት ዘለዎ። ነዚ ሕጂ ከም ዓብዪ ብሽክሌታ ገይሮም ኢንቨስት ክገብሩሉ እዮም። ኣብ ኣፍሪቃ ኢንቨስት ክገብሩ ክፍትኑ እዮም ነቲ ናይ ብሽክሌታ። ምክንያቱ ኣብ ዓለምና ኣብዚ እዋን እንታይ ዝበሃል ዘሎ፣ ሰባት መኻይን ከውሕዱ፣ ብብሽክሌታ ክኸዱ፣ ብካልእ መንገዲ ክኸዱ ኣለዎም ነቲ ኢንቫይሮንመንት ንክትከላኸል። ስለዚ ብሽክሌታ is a very, very healthy፣ ንጥዕናኻ ኣገዳስነት ዘለዎ ሞድ ኦፍ ትራንስፖርቴሽን ወይ ከዓ መንቀሳቐሲ እዩ። That's why ኣብዘን ምዕቡላት ሃገራት ከም በዓል ስዊትዘርላንድ ድዩ፣ ከም በዓል ኔዘርላንድስ ድዩ፣ ስዊድን ድዩ፣ ገለ ናይ ብሽክሌታ መንገዲ ኩሉ ግዜ ብፍሉይ ዝስራሕ። እተን ዝሃብተማ ሃገራት ኩሉ ግዜ እንታይ ዘለወን? ናይ ብሽክሌታ ቦታ መንገዲ ኣለወን። ብብሽክሌታ ከም ድሌትካ ከም ትኸይድ እዮም ዝገብሩ። ኣብዚ ኣነ ዝቕመጠሉ ንስራሕካ ንኸተሳልፍ ብሽክሌታ እታ ዝበለጸት እያ። መኪና ዋላ ሓንቲ ክትሕግዘካ ኣይትኽእልን እያ ኣብቲ ከተማ። ካብ ሓደ ከተማ ናብ ካልእ ከተማ ክትከይድ ክጠቕመካ ይኽእል እዩ። እዚ ብሽክሌታ ሓደ ምዕቡል ካልቸር ዘለዎ ሕብረተሰብ ዝጥቀመሉ እዩ። ኣብ ኤርትራ ድማ ካልቸር ናይ ብሽክሌታ ኣሎ። ስለዚ ናይ ቢንያም ምምጻእ ነቲ ብሽክሌታ ብደረጃ ዓለም ሓደ ጽቡቕ ኣምባሳደር ከም ዝረኸበ እዮም ገይሮም እዮም ዝገልጹ ዘለዉ። For world cycling, Sean, not just for his home country of Eritrea, the first Eritrean to win a stage, the second Eritrean to win a stage, the third Eritrean to win a stage, and the first to bring the green jersey back home again. And it must be said, the first black African to win a stage of the Tour de France. This matters, doesn't it? So እታ ዘረባ ክብልዋ ዘይደልዩ ግን ናይ መጀመርያ ጸሊም፣ እታ ጸሊም ትብል ቃል ምጥቃም ቁሩብ ጸገም ስለ ዘለዋ ግን ግድን ክበሃል ዘለዎ እዩ። ናይ ጸሊም ሕብሪ ኣብዚ ስፖርት እዚ ብምምጽኡ ነቶም ንስፖርት ኦርጋናይዝ ዝገብሩ ብድሕሪ መጋረጃ ዘለዉ ብጣዕሚ ጽቡቕ ከም ዝስምዖም ፍሉጥ እዩ። ምክንያቱ ናብ ዝዓበየ ኦድየንስ ናይ ዓለም ንክሸጦ፣ ዋላ ናብ ኤስያ ክሸጦ ተኮይንካ እውን ናይ ኤውሮጳ ጥራይ ኣይኮነን፣ እዚ ካልኦት እውን ዝሳተፍዎ እዮም ክትብል ክትክእል ኣለካ። ንካልኦት ዓለም ዝሕውስ ምዃኑ፣ ምክንያቱ እቲ ስፖርት ብሓልዮት ወይ ብድንጋጸ ከይመስለኩም ቢዝነስ ስለ ዝኾነ ከስፋፍሕ ተኮይኑ ዕዳጋ ክረክብ ክኽእል ኣለዎ። Well, it's massive, and you know, we heard about him when he started cycling, and you know, his father was a cyclist, and then, you know, he was looking at the race, and he talked about it in some of the interviews we had during the race, where he was watching this, and he dreamt of coming to the Tour de France. And he just said coming to the France, not alone winning stages, winning the green jersey, and here he is, and you know, this is going to be a big, big እንታይ ይብሉ ኣለዉ እስከ? ነቲ ናይ ብሽክሌታ ካልቸር ድማ ኣብኡ ከለዉ እዮም ኢንዳይሬክትሊ ዝዛረቡ ዘለዉ። ንሱ ጥራይ ኣይኮነን ናይ ብሽክሌታ ፈታዊ ነይሩ፣ ኣቦኡ ንባዕሉ ናይ ብሽክሌታ ፈታዊ ነይሩ። ስለዚ this is a tradition ናይቲ ሕብረተሰብ ናይቲ ብሽክሌታ ሃንደበት ዝመፀ ሰብ ከም ዘይኮነ በዚኻ ትፈልጥ። እዚ ዓይነት ኣዘራርባ ድማ እዩ ነቲ ብዛዕባ ኤርትራ ዘሎ ስእሊ ክሳዕ ክንደይ ከም ዝቕይሮ ዘሎ ዘብለና ዘሎ። ተረዲኹም ኣለኹም? ካልኦት ሰባት ነዚ ክሰምዑ ከለዉ እንታይ እዮም ዝብሉ ዘለዉ? እምበኣር እዚ ሃንደበት ብሽክሌታ ህያብ ስለ ዝሃቦ ወይ ሓደ ኤውሮጳዊ ክዛወር ኢሉ ከይዱ ብሽክሌታ ስለ ዝሃቦም ዝመፀ ዘይኮነሲ ትራዲሽን ናይ ብሽክሌታ ከም ዘለና እዩ ዝዝረብ ዘሎ። እዚ ድማ ጽቡቕ ኢሜጅ እዩ ንኤርትራ። Known for cycling because it's another nation not, you know, known for its cycling powers. And that is the great thing, I think, for cycling. It's going to just make it so popular there. I mean, it's not known for its cycling powers, but it's known for its cycling passion. It is, I believe, the number one sport in Eritrea. It was long under the rule of the Italians, and it looks like half of Eritrea have made it to Nice. I love this. He was a mountain biker originally. He was the national And the most important ብድሕሪት እንታይ ትሪኡ ኣለኹም? ባንዴራ ናይ ኤርትራ every time ካብ ናይ ካልኦት ተወዳደርቲ ብፍልይ ዝበለ ባንዴራ ናይ ኤርትራ ኣብቲ ቦታ እቲ ዝለዓለ ደሚቓ ዝተረኣየት ኩነታት እያ። ዋላ እቶም ጋንቱ ብባንዴራ ናይ ኤርትራ ዝተገበረት ማልያ ገይሮም ኣለዉ። And they are really promoting ነቲ ናይ ኤርትራውያን ሓበን ሃገር ኢሎም ፖስት ገይሮም ነይሮም። ኢንተርማርሸ ቢኒ ጅግና ሓበን ሃገር ብምባል ፖስት ገይሮም ነይሮም። እዚ ንባዕሉ ሓደ ክሳዕ ክንደይ ነተን ካልኦት ክለባት እውን ክጸሉ ከም ዝኽእል። By the way ናይ ቢንያም እዛ ኣብዚ ኣርእየኩም ዝነበርኩ ስእሊ፣ እዚኣ ስእሊ እዚኣ፣ እዛ ስእሊ ምስ በዓልቲ ቤቱ ዝነበረት ፖስት ገይሮማ ነይሮም። ናይ ቢንያም ፍቕሪ ወይ እውን ናይ ቢንያም ቲፌዞ ብምባል ቱር ዲ ፍራንስ ብዙሕ ግዜ ፖስት ይገብርዎ ነይሮም። ይርእዩ ኣለዉ እቲ ሶሻል ሚድያ ፕሬዘንስ። ስለምንታይ ከ ኤርትራውያን ኣቕሊልና ኣይንርኣዮ ነብስና። ኣብ ሶሻል ሚድያ ስትሮንግ ፕሬዘንስ እዩ ዘለና፣ ቬሪ ስትሮንግ ፕሬዘንስ እዩ ዘለና። ውሑዳት ክንመስል ንኽእል ኢና፣ ኣብ ሶሻል ሚድያ ናትና ኤንጌጅመንት ግን ተራ ኣለዎ። ንሕና ኦርጋናይዝድ ኮይና ንገብሮ ተሰማዕነት ኣሎ። ኩሉ ሰብ ኣቃሊሉ ክርእየና ከም ዘይክእል ክትፈልጡ ክትክእሉ ኣለኩም። Very very strong community ከም ዘለና ክትፈልጡ ኣለኩም። እዚ ኸ እንታይ ዘርእየካ? ናይ ቢንያም ንገብሮ ዘለና ፑሽ፣ they see it every time። ናይ ቢንያም ፖስት ክገብሩ ከለዉ ቱር ዲ ፍራንስ ከመይ ቫይራል ከም ዝኸይድ ይፈልጥዎ እዮም። ናይ ኢንተርማርሼ ምስ ናይ ካልኦት ክለባት ናይቶም መወዳድርቶም ክርእይዎ ከለዉ እቲ መሰጅን ኢንጌጅመንት ኣብ ሶሻል ሚድያ ዘለዎም ሪች ናቶም፣ እቲ ፎሎወርሽፕ ናቶም ክሳዕ ክንደይ ሓያል ምዃኑ ይርእይዎ ኣለዉ። ስለዚ ካልኦት ክለባት ንኤርትራውያን ክጥምታ ክግደዳ እየን ዝብለኩም ዘለኹ ካብ ዝተበጊሰ። What we are doing ከም ግለሰባት ንገብሮ ዘለና ነቲ ብሽክሌታ ነታ ክለብ ነታ ኢንተርማርሼ ክሳዕ ክንደይ ነቲ ናታ ነገር ቫይራል ከም ዝኸውን ንገብሮ ኣለና ይርእይዎ ኣለዉ። ኣብ ካልኦት ነገራት ከምዚ የለን። ስለዚ ኤርትራውያን ኣትለታት ዓይኒ ኣቓልቦ ንክረኽቡ ኢንዳይሬክትሊ ፑሽ ንገብር ኣለና ዝብል እምነት ኣለና ኣነ። And ምስ ግዜ ይክረት ውፅኢት ናቱ። እዚ ኩሉ ንገብሮ ዘለና ኣብ ሶሻል ሚድያ፣ ኣብ ትዊተር ድዩ፣ ኣብ ፌስቡክ ድዩ፣ ኣብ ኢንስታግራም ድዩ፣ ኣብ ቲክቶክ ድዩ ዝግበር ዘሎ ናይቲ ብሽክሌታ እዚ ይጥምትዎ ኣለዎ እዮም፣ ኢንዳይሬክትሊ ይርእይዎ ኣለዉ። ስለዚ ኤርትራዊ ተፃዋታይ ተምፂኦም እቶም ክለባት ከምኡ ዓይነት ኢንጌጅመንት ናቶም ክህልዎም ከም ዝኾነ ክፈልጡ እዮም። And this is going to create a room ወይ ሓደ ኣፍ ደገ ነቶም ኣብ ኤርትራ ዘሎ ብዙሓት ታለንትስ ናትና ንክዕንብቡ ዕድል ክፈጥረሎም እዩ። ብኡ መንፅር ድማ እቲ ሃገር ኤርትራ ብዙሓት ቱሪስትስ ብዛዕባ ብሽክሌታ ዝግደሱ፣ ዶኩመንታሪ ዝገብሩ ድዮም ካልኦት ዝገብሩ ናብ ኤርትራ ንክኸዱ ሰሓብነት ክህልዎም እዩ። ብኡ መንፅር ድማ እቲ ቢዝነስ እውን ድሕሪኡ ክስዕብ ይኽእል። ስለዚ everything is ንኤርትራ ንዓና ከም ህዝቢ ብዙሕ ኣድቫንቴጅ ዘለዎ ፅቡቅ ኢሜጅ እዩ ዝፍጠር ዘሎ። So ክምለስ ኢና። Let's go back to እታ ናቶም ኣናሊሲስ ክምለስ ከ። Champion represented Eritrea at the African Championships, where he was spotted by the UCI, taken to Switzerland to hone his talent. But that But I have to admit, በዓልቲ ቤቱ ንቢንያም ናይ ብሓቂ big, big, big compliment። እቲ ክዳና ናይ ብሓቂ እሩም ክዳን፣ ንባህልን ክብርታትን ናይ ኤርትራ ዘንፀባርቕ፣ ንባንዴራ ናይ ኤርትራ ዘጉልሕ። I don't know፣ ናይ ብሓቂ ኮሪዐ በዛ በዓልቲ ቤቱ ንቢንያም፣ ጓሉ ምጭውቲ። ናይ ብሓቂ ቢንያም is created to ንኤርትራ ፅቡቅ ኢሜጅ ንክህብ ዝተፈጠረ ሰብ ኮይና ኢና ረኺብናዮ ዘለና። ማለት ሓደ ሰብ ንቕድሚት ክመፀካ ይኽእል እዩ ብዝኾነ ይኹን ኣጋጣሚ። እቲ ሓደ ሰብ ዝመፀካ፣ by the way፣ ታለንት ከምዚ ብፍሉይ ዘጋጥም ከይመስለኩም፣ like unicorn እዮም ዝበሃሉ፣ ሳሕቲ ዘጋጥም ኩነታት እዩ። ተዲኹም ኣለኹም? ንኣብነት ኣብ ቴኒስ ንኣብነት ትፈልጥዎ ጃኮቪች ካብ ሰርቢያ መፅዩ፣ that's exception። ኖርማል ዘጋጥም ነገር ጌርኩም ከይትርእይዎ። እዚ ኣብ እዞም ብሓደ ሰብ ዝግበር ውድድር ኤክሰፕሽናሊ ዘጋጥም እዩ። ኤክሰፕሽን ኣብ ዓለም ድማ ናይ ዓመታት ታሪክ ዝቀየረ ድማ ቢንያም መፂና። But ዕድል መፂና ኣሎ እዚ ቢንያም። ምምፅኡ ግን ንኤርትራ ብኸመይ ይጠቕማ ኣሎ? This is becoming a very good face ናይ ኤርትራ ማለት እዩ። ትሕትና ኣለዎ እዮም ዝብልዎ ዘለዉ፣ ምቕሉል እዮም ዝብልዎ ዘለዉ፣ ስዕረቱ ክቕበል ዝኽእል ጥራይ ዘይኮነሲ ብፀጋ ዝቕበል፣ ፈሪሃ ኣምላኽ ዘለዎ፣ ንኣምላኽ ዘኽብር ሞራል ዘለዎ፣ ትሕትና ዘለዎ፣ እሞ ከዓ ኢንተሊጀንት እዮም ዝብልዎ ዘለዉ። ኢንተሊጀንት ምዃኑ ድማ ካብቲ ዘረቡ እውን ካብቲ ኮንቨርሴሽን ምስኡ ዝገብርዎ ዘለዉ እዮም ዝርእይዎ ዘለዉ። ዋላ እቲ ስፖርታዊ ኣካይዳ ናቱ እውን ብእግሩ ጥራይ ዘይኮነስ ብርእሱ ዝፃወት ሰብ ምዃኑ ይፈልጥዎ ኣለዉ። ምክንያቱ ዘለዎ ዕድላት ከመይ ገይሩ ይጥቀም፣ ካልኩሌትድ ሙቭ ስለ ዝገብር ጥራይ እዩ። It's about timing, positioning፣ ኩሉ ነገር ናይ ርእሲ እዩ፣ ናይ እግሪ ጥራይ ኣይኮነን። እግሪ ኣለዎ፣ ርእሲ ድማ ኣለዎ ምስኡ። ስለዚ በዓልቲ ቤቱ ድማ ነቲ ዝነበሮ ዝናን ክብርን መሊሳ ወሲኻትሉ። That's why ድማ ከምኡ ኢና ንብል፣ ሰበይቱ ንሓደ ሰብ፣ ንሓደ ሰብኣይ፣ ንሓደ ወዲ ሰበይቱ ነቲ ክብሪ ናቱ ዕፅፊ ድያ ትውስኸሉ ዋላ ብፍርቂ ተጉድሎ ክትፈልጥ ክትክእል ኣለካ። ነቲ ግርማ ናቱ፣ ነቲ ክብሪ ናቱ ትውስኽ በዓልቲ ቤት እያ ዘላቶ ቢንያም። እቲ ኣከዳድና፣ እሩም ኣካይዳ፣ everything። ብፍላይ እቲ ቢንያም ክዳን ናይ ኤርትራ ክገብር ኣይክእልን እዩ፣ ምክንያቱ ኮንትራት ኣለዎ ምስ ክለቡ። ተረዲኹም? እታ ክለብ ካ እንታይ ትደሊ? ኤክስፖዠር እያ ትደሊ። እቶም ሚልዮናት ነታ ክለብ ከፊሎማ ዘለዉ ስፖንሰርስ ኩሉ ግዜ ናቶም ስፖንሰርሺፕ፣ ናቶም ብራንድ ክረአ ኣሎ፣ ናቶም ሎጎ ክረአ ኣሎ። ናይ ኤርትራ ኣይኮነትን ትኸፍሎ ዘላ። ስለዚ ኣብቲ ናይ ክለብ ኮንትራክት ስለ ዘሎ ክገብሮ ዝኽእል ኩሉ ግዜ ድሩት ኣሎ። ሰበይቱ ግን ኮንትራት የብላን። So she can do whatever she want and she choose to do ናይ ኤርትራ። እቲ ምርጫ ናታ ናይ ኤርትራ ባንዴራ፣ ናይ ኤርትራ ክብሪ ዝብል ዙርያ ናይ ዓድና ባህልናን ክብርታትናን ዘንፀባርቕ፣ ልዕሊ ኩሉ ድማ ብጣዕሚ ፅቡቕ ድማ። Look at this. I mean፣ እቲ ዙርያ ብጣዕሚ ግርማ ዘለዎ። በዓልቲ ጓሉ ድማ ከምታ ኣዲኣ ድማ እሩም ክዳን፣ ጥዑይ ክዳን፣ ናይ ብሓቂ ረእይዎ ስልማታ፣ ክዳና። I mean, you cannot say much። ኣነ ናይ ፋሽኒስት ኣይኮንኩን፣ ግን look at this። ዋላ እቲ ድረስ ክትሪኦ ከለካ ቢዩቲፉል እዩ። ኣከንዲ ፍርቂ ሰለፍካ ቀሊዑ ዘርኢ፣ ክብርታት ናይ ሕብረተሰብ ዘጉድል ከምዚ ዓይነት ክዳን ክኽደና ከለዋ ደቂ ኣንስትዮና፣ ዋላ እቲ ዙርያ፣ እቲ ንውሓቱ፣ እቲ ኢዱ ገለመለ፣ brilliant, brilliant። ነዚ ዲዛይን ዝገበራ whoever it is ዓብይ ክብሪ ይግብኦ፣ ዓብይ ኣድናቖት ዝግብኦ ሰብ እዩ። ንሳ ድማ ንኤርትራን ንህዝቢ ኤርትራን ደቂ ኣንስትዮ ኤርትራን ንባህልን ክብርታት ናይ ኤርትራ ብፅቡቕ ዝገለፀት ዋዕሮ ኢለ ሰይመያ ኣለኹ። And I am going to do another video ናብኣ ጥራይ ዴዲኬት ዝገበረ፣ ንዓ ሞር ፎከስ ዝገበረ። ሎሚ ኣብቲ ናይ ኮመንቴተርስ ብዙሓት ቪዲዮታት ቀሪበ ኣለኹ። ምናልባት ከይትነውሓና ኣብ ካልእ ቪዲዮ ከስግሮ ክፍትን እየ። ግን በዓልቲ ቤት ንቢንያም ኣዝያ ኣኹሪዓትና። And I am very sure፣ ብዛዕባ እዚኣ ክነግረኩም፣ I'm very sure ነቲ ቢንያም ዝነበሮ ክብሪ ኣብቲ ቱር ማለት እዩ መሊሳ መቐረት ወሲኻትሉ ኣላ። ተረዲኹም ኣለኹም? መሊሳ መቐረት ወሲኻትሉ ኣላ። ምክንያቱ now there is another story as well. Wow, look at her dress. You know, dresses are very important. ሆሊውድ ረእይዎ፣ ናይ ጋላ ክግበር ከሎ፣ ዋላ ናይዞም ስፖርተኛታት ጋላ ክግበር ከሎ there is always a talk about ናይታ ሰበይቶም ክዳን። ተረዲኹም ኣለኹም? There is this fashion craziness ስለ ዘሎ ኣብ ምዕራባዊ ዓለም እቲ ክዳና is gonna create another room of discussions። ስለዚ ነቲ ድረስ ናይ ኤርትራውያን፣ ነቲ ባህሊ ናይ ኤርትራውያን ባህላዊ ጥራይ ዘይኮነስ ስታይሊሽ ምዃኑ፣ ዲዛይነርስ ናይ ኤርትራ ድማ ክሬቲቪቲ ዘለዎም ምዃኖም። ስለዚ እቲ ድረስ ዝተገበረ ናይ ብሓቂ ኣነ እኳ ናይ ከምኡ ፍሉይ ብቅዓት ዘለኒ ወይ ተመክሮ ዘለኒ ክገልጽ ዝኽእል ወይ ኮሜንት ክገብር ዝኽእል ኣይኮንኩን፣ ግን ክልተ ዓይነይ ካ ስለ ዝርኢ I can see what's good. ዓይነይ ስለ ዝርኢ ጽቡቕ ክርኢ ከለኹ ጽቡቕ ክብል ጸገም የብለይን። ስለዚ ነታ ቢንያም ክገብራ ዘይከኣለ ናይ ባንዴራ ገለመለ because he has a contract፣ ናይ ካምፓኒ ኣለዎ፣ ባንዴራ ከርኢ ይኽእል እዩ። ግን there are always እቶም ስፖንሰርስ ድማ they always care that እቲ ናቶም ማልያ፣ እቲ ናቶም ሎጎ፣ ብፍላይ ኣብቲ ግዜ ዓወቱ ካሜራ ናይ ዓለም ፎከስ ክገብር ከሎ ፎከስ ኣብቲ ናቶም ብራንድ ክኸውን ኣለዎ። That's why they are paying this money. ነቲ ክለብ ዝኸፍልዎ ዘለዉ እቲ ስፖንሰርሽፕ እቲ ናቶም ማርካ ክረአ ከም ዘለዎ ስለ ዝደልዩ we have to። ሕጂ እታ ሰበይቱ ግን ኣብ ከምኡ ኮንትራክት ስለ ዘየላ እታ ነቲ ከምኡ ድማ ጓሉ it's a beautiful, beautiful, beautiful. I think ንሕና ጥራይ ዘይኮናስ ካልኦት ሕብረተሰባት እውን ብኣታቶም ኣዝዮም ከም ዝተሓጎሱን ከም ዝኾርዑን። እታ ጓሉ ከዓ እምበር ምጭውቲ፣ ስነ ስርዓታን ገለመለያ፣ ኣብ ፍሉይ ኣቴንሽን ዘይትደሊ፣ everything was so perfect። ኣብ ስፖርት ጥራይ ዘይኮነስ ካብ ስፖርት ወፃኢ እውን perfectly run ገይርሎም and I cannot be more grateful than ኣብዚ ሕጂ ዝረኣኽዎ። ካብዚ ንላዕሊ ፅቡቅ ክስምዓና ኣይክእልን እዩ። ናይ ብሓቂ፣ ናይ ብሓቂ ዘኹርዑ ስድራ ርኢና። ንዓታቶም ከተኽብሩ ዝኸድኩም ድማ ነገር ከምፃልኩም ግን ከም ትሪእዎ ዘለኹም ህዝቢ ኤርትራ ብኣሽሓት ናብቲ ቦታ እቲ ብምምፃእ ንቢንያምን ንዓወት ናይ ቢንያም ንምፅምባል፣ ኤርትራውነት ድማ፣ ኤርትራውያን ድማ እንታይ ዓይነት ፍቕሪ ስፖርት ዘለዎም ዝኾኑ፣ ክሳዕ ክንደይ ስነ ስርዓት ዘለዎም፣ ክሳዕ ክንደይ ነቲ ስፖርት ኣኽብሮ ዘለዎም፣ ልዕሊ ኩሉ ድማ ስፖርትማንሽፕ ተረዲዎም ፃዕሪ ናይ ስፖርት ቻምፒዮን ናቶም ንከኽብሩ ነዊሕ ኪሎ ሜተራት መፂኦም ሃገራውነቶም ዘጉልሑ፣ ኤርትራውነቶም ዘጉልሑ ናይ ብሓቂ ደስ ዘብል ኩነታት ኢና ንርኢ ዘለና። By the way, this is a big compliment ክንርድኦ ዘለና። ኤርትራውያን እዛ ባንዴራ እዚኣ ዝተሰከሙ ሰባት ናይ ብሓቂ እየ ዝብል ዘለኹ ኣነ። ኣብ ዝኾነ ይኹን ብባእሲ ወይ ብዕግርግር ተራእዮም ኣይፈልጡን እዮም። እዚኣ ነገር እዚኣ ኣስተውዒልኩምላ ዶ ትፈልጡ? ነዛ ባንዴራ ሒዞም ዝስዕስዑ እንትርፎ ክሕጎሱን ክስሕቁን እምበር ክበኣሱ ይትርእዮም ኢኻ። ተረዲኹም ኣለኹም? This is a very interesting case. ኣብ መብዛሕትኡ ግዜ ሰብ ክእከብ ከሎ ክበኣስ፣ ገለ ፀገም ከጋጥም ንቡር እዩ። ዋላ ኣብዚ ኩዕሶ እግሪ ገለ መለ ንሪኦ ኢና እንዲና፣ ማለት ኣብቲ ትዊተር ናተይ ተኸድኩም ብዙሕ ግዜ ፖስት ይገብር እየ። እንግሊዛውያን ምስ ሆላንዳውያን ምስ ገለ ምስ ገለ ክበኣሱ ከለዉ የውፅኦ እየ ኣብኡ። ኣብዚ ስለ ዘይፍቀደና እቲ ባእሲ። ስለዚ እንታይ ማለት እዩ? እታ ባንዴራን ነቲ ሃገራውነትን ዘለዎ ሰብሲ really ፍቕሪ ኣለዎ ኣብቲ ሓድነት ናይቲ ህዝቢ፣ ምክብባር ናይቲ ህዝቢ። And these are also እቲ ኣድቫንቴጅ ናይቲ ሃገራውነት። ዋላ ሃገራውነት፣ ሃገራዊ ደርፊ ክትሰምዕ ከለኻ እንታይ ዓይነት ስምዒት ይስምዓካ? ኩሉ ግዜ እታ ነብስኻ ሲ ኪኖኻ ንላዕሊ ሓላፍነት ከም ዘለዋ፣ ካብታ ንዓኻ ዝጠቕመካ ወፃኢ ሓላፍነት ከም ዘለካ፣ ሰማእታት ነዛ ሃገር ዘረከቡኻ ንስኻ እውን ገለ ነገር ክትገብር ከም ዘለካ፣ ነዛ ነብስኻ ጥራይ ዘይኮንከስ ነቲ ሕብረተሰብ ናይ ሃገርካ ክትሓሊ። እዚ እንታይ ይገብረካ? ኩሉ ግዜ ኣስተውዒልካ ንክትነብር ይሕግዘካ። ተረዲኻኒ? ሓደ ዕቡድ ክትከውን ኣይትኽእልን ኢኻ። ሓላፍነት ናይ ሃገር ኣለኒ እናበልካ ሲ ሓደ ትሩፋ ክትከውን ኣይግድደካን እዩ። ክትከውን ሲ ሓላፍነት ኣለካ። ሰብ ሓላፍነት ክህልዎ ከሎ እንታይ እዩ? ሓላፍነታዊ ኣካይዳ ክህልዎ እዩ ዝፍትን። ምክንያቱ እቲ ሃገራውነት እንታይ ዝብለካ? ንስኻ ንነብስኻ ጥራይ ኣይኮንኩን። ጀጋኑ ወዲቖም እዮም እዛ ባንዴራ እዚኣ ኣረኪቦምካ። ነዛ ባንዴራ ክትሕዛ ከለኻ ስነ ስርዓት ክህልወካ ኣለዎ። ሰኺርካ ዕቢትካ ክትሕዛ የብልካን እዩ ዝብለካ። ምክንያቱ ዝወደቁላ ሰብ ኣሎ፣ ደም ዝፈሰሰላ ባንዴራ እዩ። ስለዚ እቲ ትኽክለኛ ሃገራውነት ዝለበሰ ሰብ ኣብ ህይወቱ ጥዑይ ሰብ ንክኸውን እውን ግዴታ ኣለዎ፣ ሓላፍነታዊ ሰብ ንክኸውን እውን ግዴታ ኣለዎ። And that's why ድማ እዚ ዓይነት መንፈስ ክመፅእ ከሎ ሰብ መብዛሕትኡ ግዜ ዕላማ ዘይብሉ፣ ሓላፍነት ዘይብሉ ምስ ኮነ ኣብ ዘይከውን ህይወት ክወድቕ ትርእዮ። ሓሽሽ ሰትዩ፣ ድራግ ሰትዩ ወይ መስተ ሰትዩ ዝበላሾ ሰብ ናይ ስድሩ ሓላፍነት ስለ ዝረስዐ፣ ናይ ሃገሩ ሓላፍነት ስለ ዝረስዐ፣ ናይ ሕብረተሰቡ ሓላፍነት ስለ ዝረስዐ ጥራይ ከምኡ ክኸውን ዝኽእል። ኣቦኻን ኣዴኻን ኣብ ኤርትራ ይፅበዩኻ ኣለዉ። ንስኻ ክትሕግዞም ይፅበዩ ኣለዉ። ሰኺርካ ኣብ ፅርግያ ክትሓድር ኣይትኽእልን ኢኻ። ሓንቲ መዓልቲ ንኬፋት ኢልካ ክትሰቲ ትኽእል ትኸውን፣ ግን ሓደ ሰኽራም ክትከውን ኣይትግደድን ኢኻ። ሓላፍነት ኣለካ ክትስከሞ ዘለካ። ከምኡ ድማ ካብ ስድራኻ ወፃኢ ናይ ሃገር ሓላፍነት ዝስምዓካ ተኮይኑ፣ ናይ ሕብረተሰብካ ሓላፍነት ዝስምዓካ ተኮይኑ፣ ገንዘብካ ኣብ ዕብዳን ከተጥፍኦ ኣይትኽእልን ኢኻ። ስለዚ these are also the benefits ናይዞም ሰባት እዚኣቶም ኣብዚ ከይዶም ንሃገራውነቶም ንክብርታቶም ዝኸዱ ኩሉ ግዜ ሓጎስ ኣለዎም ኣብ ውሽጦም። That's why ኣብዚ ፌስቲቫላት ትሪኦም ብውኒ ዝስዕስዑ። It means something to them። እታ ደርፊ ትድረፍ ዘላ ብዛዕባ ሃገር ንድሕሪት ትመልሶም እያ። ተርጅምሎም ዝመፀ ይምፃእ ወራሪ ኣብ ታሪክ ናይ ሰውራ ሓራሪ ክብሉ ከለዉ ተፃቦታት ከጋጥሞም ከሎ ክሳዕ ክንደይ ነቲ ታሪክ ናይ ሰውራ እናዘከሩ ንሕና ድማ ዘጋጥመና ብድሆ ክንሰግሮ ኢና። ምክንያቱ ካብዚ ዝኸፍእ ፀገም ዝሰገሩ ሓላፍነት ስለ ዝሃቡና ዝብል ስምዒት ስለ ዘለዎም እዩ። ስለዚ big shout፣ ዓብዪ ክብሪ፣ ዓብዪ ኣድናቆትን ናእዳን ነዞም ንቢንያምን ንዓወት ናይ ቢንያም ንምፅምባል ንፈረንሳ ንኒስ ኣብዚ ሕጂ እዋን ምስ ብዙሕ መሰናክላት ዝኸዱ ሰባት ዓቢ ክብሪ ኣለና፣ ዓቢ ኣድናቆት ኣለና። ኣይ ሆፕ ተሓጒስኩም ተመሊስኩም ክትኮኑ፣ ጽቡቕ ናይ ቬኬሽን ግዜ ኣሕሊፍኩም ክትኮኑ ተስፋ ንገብር። ኣብታ ካልእ፣ ሎሚ እውን ነቲ ኩነታት ላይፍ ኣትየ ሓደ ሓደ ነገራት ክውስኸሉ ክፍትን እየ። ርግእ ብዝበለ መንፈስ፣ ምክንያቱ ላይፍ ክንእቱ ክንብል ብዙሕ ጸቕጢ እንዲ ዝገብረና ነይሩ። ብርግእ ዝበለ መንፈስ ክንገብሮ ክንፍትን ኢና። እንተ ናይ ሎሚ ኣርእስቲ ግን ኣብዚ ክንውድእ ክንፍትን ኢና። And I hope ነዚ ሕጂ ረኺብናዮ ዘለና ዓወት ናብ ዝበለጸ መድረኽ ከነሰጋግሮ። ፕሊዝ ላይክ ግበሩ፣ ሰፖርት ግበሩ፣ ነዚ ቻነል ናትኩም ደገፍ ኣይተውሕዱ እናበልና ናይ ሎሚ ኣርእስቲ ኣብዚ ክንውድእ ኢና። ኣብ ካልእ ክሳብ ንራኸብ ብዚኣ ጥዕምቲ ደርፊ ክገድፈኩም። ኣሕፈሮም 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 ፍሒሩ ዝኸበሮ። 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 ኣሕፈሮም ጎይታ ሰማያቱ ጎይታ ምድሪ ባሕሩ ኣበይ ሸሚምካዮም ነቶም ዝፈከሩ። ኣሕፈሮም ንጸላም ቀንጢጥካ ብርሃን ዝወላዕካ ኣድንን ጸላእትኻ ኣሕፍሮም ከም ስምካ።